ሕጂ ድላይካ ተበልካ ዋላ ሓንቲ ዝብለካ የብለይን። ኩሉ ኣደራዕ ወሪድኒ ስለ ዘሎ ትም ኢለ ምስማዕ ጥራሕ እዩ ዘዋጽኣኒ። ቀደም እኮ ኢልካዮ ኢኻ ኮክፉኡ። ሕጂ ደኣ እንታይ ክትብል? ዝወደቐ ዶ እንታይ ይብል እዩ? እዋ። ብዝኾነ ኣብ ጎኒ ሰሚራ ደው ኢልና ከም ዘለና ክትፈልጥ ኣለዋ። ምኽንያቱ ረብሓ ስለ ዘለና እቲ ክሲ ክቀላጠፍ ኣለዎ። እቲ ደኣ ክቀላጠፍ እዩ፣ ግደፎ፣ ጸገም የለን ንሱሲ። እንታይ ግድኹም? ሓደ ክፍሊ ስለ ዝኸላእናያ ኮነ ኢላ ክተጉህየና ኢላ ዝገበረቶ እዩ። ኣነ ግን ካብ ዝተወልደ ይወለድ ሓውኹም ምዃኑ ስለ ዘይተርፎ ባዕለይ ኣነ መሊከዮ። ወለደት ክትወልድ ሒዝካኒ ንዓናይ ምስ ሰበይተይ ክዕረቕ እየ በቃ። ሕጂ ደኣ ኣነ ከመይ ገይረ ክኸይድ? ኣቐዲምካ ዶ የባእስካኒ? በዓል ሰሚራስ ከም ኣዴታ ድየን ክጽብጸባ? ውጻእ! ካብ ገዛይ ውጻእ! ወይ ኮር ተገልበጥ። ከም ኣባሲት ስኢልኪ ኢልካኒ? ንኺድ ኣርኣያ። እሞ ሕራይ ንሕሰብ። ሃንደበት ግን ጽቡቕ ኣይኮነን ኣታ ዳዊት። እዚ ህጻን ካብ ድመጽእ እኮ ኣርባዕተ መዓልቲ ጥራሕ እዩ ገይሩ ደሎ። መን ይፈልጥ ከኣ ኣዲኡ ትምለሶ ትኸውን። ኣታ ጆሲ፣ ዳዲ በዲልና እዩ። ተመርዕዩስ ሕጂ ከኣ ክዕረቕ ይደሊ። እዚ ግን ብምርድዳእ እዩ ክኸውን ዘለዎ እየ ዝብለኪ ዘለኹ። ቃል ኪዳን ድማ ኣውርደለይ። እዋ። ንሰብ ዝውክል ርጉም እዩ ከም ዝብሎ ቅዱስ መጽሓፍ፣ ትርሓስ ሕጂ መልኣኽ ክትከውን ኣይትኽእልን እያ። ሓቅኻ፣ ንሳ ዝገበረቶ የብላን። ገንዘብ ሸጊርኒ ኣሎ፣ ገንዘብ ሃበኒ። የብለይን። ንስራሕ እምበር ሰራሕተኛታት ክኸፍል ኣይወጻኹን። ገንዘብ ኣይሓዝኩን። እዋእ፣ እሞ ኣነኸ እንታይ ይኹን? ካብቶም ሰራሕተኛታትካ ተለቅሓለይ። ዋቲ? ኢሂ። ካብ ኣነ ዘስርሖም ሰራሕተኛታት ክልቃሕ ትጽበይኒ? ዋ፣ ከመይ ዲኺ ትሓስብኒ? ዞሞ እኮ ክብሪ ዘለኒ ሰብ እየ። ደሓር ከኣ ከማኺ ሓሲብክንስ ተለቃሕ? ኣታ ስቕ እንዶ በል በጃኻ ኢለካ። ተኾንካ ኢኻ። ኩሉ ሰብ ክቡር እዩ። ሕራይ? ዘይሽገር፣ ዘይጽገም ሰብ ከኣ የለን። ኣለቁሕኒ ብኣይ ድዩ ተጀሚሩ? ሃበና እንዶ ግዳ ክንከይድ ዘረባ። በዚ ትመጸኒ ይበልኩን እምበር ሰላመይ ትዘርግ ምዃና ጽቡቕ ገይረ እየ ዝፈልጥ ነይረ። ንድኻምካ ከኣ ትምስክረሉ ኣለኻ። ባዕልኻ ብዝቐደድካላ መእተዊ እኮ እያ ትመጸካ ዘላ። ንሰበይትኻ ዘየኽበርካስ ከመይ ጌርካ ኢኻ ካልኦት ከኽብሩኻ ኢልካ ትሓስብ? ሃየንታ እኮ ኣለዎ ዝዘሞ። ኣታ መጻወቲ ተሓዋባ ኾንኩ። ባዕ! ሕጂ ነዚ ምስ ሰምዐ እኮ ብታሓጓስ ጭድድ ፍንጭሕ እየ ክብል። ባዕ! እዚ ዘረባ እዚ እንዶ ግደፎ። ሕማቓት ሰባት ብኽፉእ ከም ዝሕጎሱ ትፈልጥ እንተ ደኣ ኔርካ፣ ኣቐዲምካ ክትጥንቀቕ ኔርካ። በጃኻ ኣኽለኒ። ርእሲ ርእሰይ ኣይትቐጥቅጠኒ። ኣብ ቁስልኻ ኩሉ ሰብ እዩ ዝጎድኣካ። እዚኣ እኳ እያ እታ ኣብዚ ውዲቓትካ ዘላ ባህሪ። ሕጂ ዝተባህለ እንተተባህለ ምቕባል ጥራይ እዩ ዘለካ። በቃ እሞ ግራትና ኢልኩም ብኣዋጅ ንገሩ እምበር። እሞ ድላይካ ኣይበልካን ዲኻ ዞሞ? ድላይካ ኣይገበርካን ዲኻ ዞሞ? እዋ፣ ሕሉፍ ሓሊፍካ ምስ ስድራ ቤትካ እኮ ባኢስካኒ ኢኻ። ትርሓስ ምሳይ ከም ዝረኣኻያ ኣይነበረትን። ሕጂ ግን ስለ ዝተቐየመት ክትሰምዓኒ እውን ኣይደለየትን። በንጻሩ ንስኻ ተጎዲእኻ። ዘዝኾመርካዮ ሓጢኣት ኣብ ዝባንካ ክግልበጥ ንዕዘብ ኣለና። ማዕ! ኣርኣያ፣ ኣብዚ ሕጂ ሰዓት ዝሕግዘኒ ሰብ ጥራሕ እዩ ዘድልየኒ። ርዳእካ ኣሎ? ካልእ ዘረባ ክጸውር ዝኽእል ዓቕሚ የብለይን። ንግደፎ ሕራይ። እሞ ዘይንገድፎ። እንታይ እዚ? ዋ! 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 እንታይ እዚ ዘሎ? የብለይን እኮ ኢለኪ እየ። ገንዘብ ዝድርቢ ሰብ መዋእሉ ድኻ ኮይኑ እዩ ዝሓልፎ። ኣልዕልየን ይረክብ። እንታይ እዚ? በቃ? የብለይን። ዋ! ዋ! ኣሃ። በላሕን ሕራይ ጽቡቕ። ክንረኣይ። እዛ ጸጋ ትበሃል ሰብ ክንረኽባ ክንክእል ኣለና። ሃይማኖታ ገንዘብ ስለ ዝኾነ ድሌታ እንተረኺባ ንሰሚራ ክትሓብላ ትኽእል እያ። ዞሞ ናይ ነባሪ ፍታሕ ክትሓስብ ጥራይ እዩ ዘለካ። እዚ ጸገምካ እኮ ነባሪ ፍታሕ እዩ ዘድልዮ። ዝኸሰሰትካ ሰሚራ እያ። ስለዚ ምስኣ ንሓዋሩ ዘቕስን ተግባር ፈጽም። እዋይ። ካብ ጎነይ ከይተፈለየ ደኺመ ከይበለ ላዕልን ታሕትን እንዳበለ ኣብ ጉዳይኪ ኣብ ጉዳየይ ንኹሉ ዘሳልጠልና መን ድዩ? እንታይ ጌርኪ ዝወዲ? ኣቲ እሞ ኣነ ኣይብርሃንን ይብለኪ ኣለኹ። ኣኺልዎ ደድሕሬኺ ኮለል ክብል ኣይሓፍርን ድዩ? እደድ። ኣቲ ሰብኣይ ዘይኮነን ስራሕ ሰብኡት ዘይሰርሕ። ዋእ ኣቲ ጓል ስራሕ ኣማጺኽሉ ዲኺ? ዋእ እንታይ ጌርኪ በጃኺ ኢለኪ እባ ንዒ ውረድሉ። ዋእ ነዚ ከም ቁኒ እንዳተፈትለ ዝቕጽል ዘሎ ጸገመይ ብዘይክኡ መን ዶ ፈጢርዎ እዩ? ተገምጢልኪ ከኣስ እንታይ ጌርኪ ክትብልኒ? ወይ ኣቲ ክንደይ ቂም ምሓዝ ትፈትዊ ኢኺ ጓለይ። ቂም ምሓዝ እኮ ብሕማቕ ምስዓር እምበር ጅግንነት ኣይኮነን። ዋእ። ወ ክትፈልጢ እዚ ኣብ ተሃድሶ ፖለቲካ ዝመሃረኒ መምህረይ እዩ። ዋእ እቲ ሕማቕ ተግባርኪ ደኣ መን እዩ ጅግንነት ዝበሎ ጓለይ? እንድዒ። ሰሚዕክኒ ኣለኺ? ኣነ ነዚ ወዲ እዚ ክሪኦ ከለኹ ደመይ እዩ ዝፈልሓኒ እብለኪ ኣለኹ። ወይ ጉድ! ውይ እሱ ኸኣ ክፈትወኪ ተትርኢ። ፈታዊ ዝብኢ ክህልወኒ የድልየንን እዩ ሕራይ። ዋእ ንዕባ ብኻልኣይ ተርጉምዮ። ንሱሲ ኣብዛ ገዛይ ካብ ትመጺ ጸጋ ሓፍተይ ትበልዕ ደላ ትሰቲ ዶ ኣይተጥምያ ተኸናኸንያ ከምዚ ግበርያ ክብል ብሓልዮት ክዛረብ እየ ዝሰምዖ። ተግባር ጣዒስዎ ኸውን ፈትዩ ድዩ? ዋእ እሞ ጣዕሳ እኮ ንእሽተይ ናይ ንስሓ ምልክት እኮ እዩ። ሰሚዕኪ ዶ ኣለኺ? ዘይጠዓሱ እዮም ጸገም ኮይኖምና ዘለዉ ሰሚራ መዓረይ። እምበር ዝጠዓስ ደኣ ብኻልእ ኣዘራርባ እኮ ንጌግኡስ ኣምነሉ ኣሎ ማለት እዩ። በዓል ፈልጥ። ኣርኣያ ኣይትሰምዓንን ኢኻ እኮ ዘለኻ። ስምዑኒ በለ እዝኑ ዝጻንዖ ሰብ ከምኡ እናመሰሎ። እንታይ ማለትካ እዩ? ጸጋ ትብለኒ? እንታይ ገባሪት እያ ጸጋ? ጸጋ እኮ እታ ንነዊሕ እዋን ጸገም ኮይናትካ ዝነበረት ውሽማይ እናበለት ፈቐድኡ ስንካ ተጸልመካ ዝነበረት ሰብ ድያ ከይኮነት ኣታ? ኣንታ ንሳ እያ ትልእከለይ ዘላ። እዚ ክሲ እዚ ናይ ሰሚራ ፈጺሙ ክኸውን ኣይክእልን እዩ። ፕሮፕዮ ንሳ እታ ጸጋ ትበሃል ሰብ ሰራቒትን ዕዋላን ንሳ እያ ትገብሮ ዘላ። ሰራቒት ድያ ዕዋላ ድያ ንስኻ ትፈልጣ። ብቐደሙ ምስ ዘይመኻይድኻ ምስ ከድካ ኢኻ ኣብዚ ኩሉ ጸገም ወዲቕካ። ንነብስኻ ተለኪምካ ንዓና እውን ለኪምካና። ሕጂ ድማ ከምኡ ምዃና እናፈለጥካ እንታይ ክንገብር ኢና ክንረኽባ ንኸይድ ዘለና? ኣርኣያ ግደፎ። እግሪ ዘይብለይ ከይመስለካ ባዕለይ ክረኽባ እየ። ኣይትቆጣዕ እሞ ሓገዝ ዝደሊ ሰብ ከምዚ ናትካ ኣይቁጣዕን እዩ። እዋ እሞ ክሰግደልካ ድኣ ትጽበ ዘላ? ንዓይ ምስጋድ እንዶ ግደፎ። እቲ ንነግረካ ዝነበርና ሓቂ ሰጊድካሉ እንተትኸውን ኔርካ ካብዚ ኩሉ ጸገም ምደሓንካ ኔርካ። እወ። ኣርኣያ ትጎድኣኒ ኣለኻ። ብቐደሙ ሓበሻ ብጀካ ምጉዳእ ካልእ እንታይ ይፈልጥ? ኩሉ ድኽመታተይ ስለ ዝፈለጥካ ግን ዝሩቡን ዘይዝሩቡን ትዛረብ ኣለኻ። ኣነ ሓቂ እየ ዝዛረብ ዘለኹ። እዋ፣ እዚ ድፍረት እዩ፣ ሓቂ ኣይኮነን። ተቐይመኒ ከም ዘለኻ ከኣ ፍለጥ። ሓቂ ብምዝራበይ? እወ። ሓቂ ብምዝራብካ እንትርፎ ሓሳዊ ዓርኪ ካልእ ትኸስሮ የብልካን ዝብል ኣበሃህላ ትፈልጡ ዶ? ኣብዚ ዲኻ በጺሕካ ራያ? ንዓሞ ንዓ ንዓ ንዓሞ ንዓ ንዓ ኮፍ እሞ በል ንዓሞ ንዓ። ግደፎ ግደፎ እዚ። ንዓ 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 ኮፍ እሞ በል ኮፍ በል። ኣንቲ እንታይ ክኾንኪ ደሓን ዲኺ? ኣነስ ወደይ እምበር ናፊቐ። ሓቅኺ፣ ኣነ እውን ነቶም ዘይወለድክዎም ቆልዑት ብዙሕ እዋን እየ ዝናፍቖም። ኣቲ ኣነ እኮ የላገጽን እየ ዘለኹ። ስርሐይ ንዜጋታት ፍልጠትን ጥበብን ከቕስም እዩ። ዕላማይ ብልክዕ ክሃርም እንተኾይነ፣ ልዕልና ሕጊ ኣሚነ፣ ሕጊ ብዝሃበኒ ደረት ስልጣን ጥራይ ክዓዪ ከም ዘለኒ እፈልጥ እየ። ስርሐይ ዜጋታት ምምሕዳረይ ግቡእ ኣገልግሎት ንኽረኽቡ ምርግጋጽ እዩ። ዕላማይ ብልክዕ ክሃርም እንተኾይነ ኸኣ፣ ልዕልና ሕጊ ኣሚነ፣ ሕጊ ብዝሃበኒ ደረት ስልጣን ጥራይ ክዓዪ ከም ዘለኒ ይፈልጥ እየ። ስርሐይ ሰላምን ጸጥታን ዜጋታትን ከባብን ምውሓስ እዩ። ዕላማይ ብልክዕ ክሃርም እንተኾይነ፣ ልዕልና ሕጊ ኣሚነ፣ ሕጊ ብዝሃበኒ ደረት ስልጣን ጥራይ ክዓዪ ከም ዘለኒ ድማ እፈልጥ እየ። ናይ ብልበይ እየ ዝዛረበኪ ዘለኹ። ወደይ ፈጺሙ ከቕስነኒ ኣይከኣለን። ሰሚራ ሓፍተይ፣ ሕጂ ዓቕሊ ግበሪ። ይርድኣኒ እንታይ ይስምዓኪ ከም ዘሎ። ግን እዚ ጌርናዮ ዘለና ገበን እዩ። ብሕጊ ዘሕትት እዩ። ቆልዓ ደርቢኺ ከይድኪ ስቕ ኢሉ ዝርእየኪ ከይመስለኪ። ድሮ ከማን እቶም ስድራ ቆልዓ ደርብያትልና ከይዳ ኢሎም ከም ዝኸሰስኩ ሰሚዐ ኣለኹ ኣነ። እሱ ፈሊጠ እየ ኸዓ ሞባይል ክዕጸው እያ ዝበልኩኺ። ይኽሰሱ፣ ምስ ወደይ ይእሰር። ወድኺ ደኣ መን ክበኪ? ወድኺ'ሞ ይብኹን እዮም። ንኸምዚ ከማኺ እሩም ጠባይ ዘይብላ ወዳ ደርብያ ትኸይድ ኣደ ዝኸውን መፍትሒ እኮ ኣለዎ። እንታይ ንሱ? እንታይ ዶ? ቤት ፍርዲ ንጽቡቕ ናይቲ ቆልዓ ክብል ሞግዚትነት ነቶም ስድራ ክህቦም ይኽእል እዩ። እዋእ፣ ከምዚ ምዃኑ ትፈልጢ እንተኾንኪ ደኣ እሞ ስለምንታይ ወዶም ደርቢሎም ኢልክኒ? ኮነ ኢልኪ ብጸገም ክትእትውኒ? ኣነ ደኣ እሞ እንታይ ፈሊጠ? መፈራርሒ እኮ እየ ሓሲበዮ ሰሚራ። ወዶም ተደርቢ ክብሎምሲ፣ እዋእ፣ እንታይ ክንገብረልኪ፣ እንታይ ክንቅርበልኪ፣ እዚ ዶ ክንበኪ ድብሉኺ መሲሉኒ እምበር፣ ዋ፣ ወዶም ሒዞም ስቕ ድብሉ ደኣ መን ኢልዎ? ኣኽ፣ ኣነስ ኣብ ምንታይ ጸገም እየ ዝኣቱ ዘለኹ ጓለይ? ቅድሓን ዶ ዋእ፣ በጃኺ ኢለኪ። ክትፈልጥዎ ስለ ዘለኩም እምበር፣ ሕጂ እኮ ዝግበር ነገር የለን። ቁሩብ ክስኽፍ ኣይብለኒ። ዓሻ ደሓን ኣሎ እንካ ኮይኑ ነገራቱ። ዓሻ ዘይኮነ እሞ እዚ ኣብ ልዕሊ ስድራና ዘለዎ ንዕቐት እዩ ዘርእየና ዘሎ። ንመን እዩ እሞ ክነዕቕ? ንዑቕ ኣይንዓቃ ድማ ንብሎ ንሕና። ደሓር ከኣ ንፈልጦ እኳ ኢና። ወዮ ደኣ ወሊድካን ተዋሊድካን ትም ልቦና እዩ ኢልና እምበር፣ ብጓልና ሰብ ከም ዝኾነ ጠፊእና መዓስ ኮይኑ። ንሱ እሞ ከምኡ ዘይብል፣ ተገልቢጡ ብላዕሊ ክኸውን ኣሎ እምበረይ። እምበር እታ ዝወልደላ ጓል ከማን ሕጂ ከይሳቶላ ገለ ሰሚዕና ኣለና። መን እዩ ነጊርካ ዳዊት? እዋእ፣ ባባ ኣርኣያ እዩ ነጊርኒ። ምስ ነቐፍናዮ ምእራሙ ጽቡቕ እዩ። ኣንቲ ቆልዓ እንታይ ኢኺ ትኸዲ ዘለኺ? ውላድካ ምድርባይክ እንታይ ማለት እዩ? ኣዴኺ ገበረቶ፣ ሓትነኺ ገበረቶ። ካበይ ዘምጻኽዮ ጽያፍ እዩ እዚ? ዞሞ ዝግብኣኒ ስለ ዘይሃበኒ፣ ጸቕጢ ንምፍጣር ኢለ ዝገበርክዎ እምበር፣ ንውላደይ ኣብ ዋጋ ዕዳጋ ከእቱ ደልየ ኣይኮንኩን ኣታ ኣቦ። ዋጋ ዕዳጋ ጌርኪ እንዲኺ'ሞ። ዋ፣ እንታይ ዝገብረ ህጻን እዩ ኣበሳ ዘይብሉ ካብ ነብስኺ ትፈልዮ? ኣታ ኣቦ ደሓን ሕራይ ጽባሕ ከምጽኦ እየ። ዳሕራይኪ ከፊኡ ስምረት። ሰብ እኮ ጌግኡ እናኣረመ እዩ ንህይወት ዝኸዳ። ናትኪ ግን ኣብ ትፋእካ ጠንቀላዕላዕ ኮይኑ። እንታይ እሞ ዘይገበርኩ ኣታ ኣቦ? እንታይ ዘይገበርኩ? ትገብርዮ መዓስ ጠፊእኪ? መንገዲ ጸጋም ገዲፍኪ መንገዲ የማን ትሕዚ። ዋ፣ ሰብ ክጋገ ጥራይ እዩ ዝነብር። ኣታ ኣቦ በጃኻ ግደፈኒ። በጃኻ ካልእ ይኣኽለኒ ግደፈኒ። ዶ? እንቋዕ ምኽሳስ ከም ዘሎ ፈለጠ እምበር፣ ኣምላኽ ድማ ከምኡ ገይሩ እዩ መጻ ዘውርድ። እቲ ክሲ እኮ እዩ ሞደስ ከኣና ደሎ ኣቦይ ሃብታይ። እንታይ ኢላ ከይሳቶ ከም ዘላ እኮ እዩ ጠፊእና ደሎ። እዛ ሰብ እዚኣ ቃል ኪዳን ስለ ዘለዋ ምስኡ ብዙሕ ነገራት ክትሓተና እያ። ወይ ጉድ! ቀደም እንዲ ጌጋ ተገይሩ እታ ዳዊት ወደይ። ሰብ ብዝቐረበ ይቕረብካ፣ ሰብ ምዃኑ ስለ ዘይተርፎ ልብኻ ኣውዲቕካ ትኣምኖ የብልካ። ክኣምነካ ሰብ ኣይኮንኩን በለኒ ይብል ነበረ መሪጌታ ሞገስ መንግስተ ሰማይ የዋርሶ። ጎባጥ መደቀሲኡ ባዕሉ ይፈልጣ ከም ዝብልዎ፣ እወ። ዞሞ ድማ ሕማቕ መጋብሩ ሒዙ ነዊሕ እዩ ተጓዒዙ። ዝኾነ ኮይኑ ኣምላኽ ነዛ ፈቖዶ ስደት ኮለል ዝበለት ሰበይቲ ይረ። ወንዓይ ራይ፣ ይረ። ንዓይ ራይ፣ ንዓይ ራይ። እቲ ክሲ እሞ ደሓን ይጽናሕ። ሕጂ ግን ምስቶም እንዳ ወዲ ተዛሪብካ ሓደ መዕለቢኡ ክፍለጥ ዝኽእል ነገራት እንተገበርና ይሓይሽ ይብል ኣነ። እንታይ ኢና እሞ ክንዘራረብ? እቲ ክሲ ምስ ተፈልጠ ኣብ መጋባእያ ቀሪብና ምስቶም ዳያኑ ቀሪብካ ምዝራብ ይሓይሽ። እቲ ጉዳይ እኮ ኣብ መንጎ ዞሞን እታ ቆልዓን እዩ እምበር ንዓና ዝምልከት ጉዳይ ኣይኮነን። እቲ ዝመጸ ኸኣ ክመጽእ እዩ። ሕጂ ቅድሚ ዝኾነ ይኹን ስጉምቲ ምውሳድና ምጽባይ ይሕሸና በሃሊት እየ ኣነ። ከምኡ ክሓይሽ እወ። ሕጊ ድማ ምስ ቅኑዕ ክኸውን ተስፋ ንገብር። ሕጊ ምስ ቅኑዓት እኳ እንተኾነ፣ እቲ ወረቐት ዝሓዘ ሰብ ቅኑዕ ከም ዝበሃል ከኣ ኣይትረስዕ ህብታይ። ብግርህነተይ ዝተገብረት እንድያ። ዞሞ ተንኮል ሓዚልዎ ከም ዝገበሮ ኣይፈለጥኩዎን። ሕጂ ድማ ኣምላኽ ግርህነተይ ይርኣየለይ ጥራሕ እየ ዝብል። ትርኣየልኪ፣ ኣሜን። ሕራይ፣ እዚስ ንግደፎ። ምስ ሓትነኺ ኸ እንታይ ኢኽን ትኾና ዘለኽን? እንድዒ፣ ነጊራትካ ዶ ኣይኮንካን መጺኻኒ ዘለኻ? ኣቲ ቆልዓ፣ ኣቦኺ እንዴት ስኺ ኸ ዘይትነግርኒ? ኣነ እሞ እንታይ ኢለ እየ ክነግረካ ኣታ ኣቦ? ትነግርኒ እምበሪ። ኣቦኻ ደኣ ካብኡ ሓሊፉ እንታይ ዶ ገብረልካ እዩ? ኣቦ፣ ኣነ ብርእሰይ ከም ዝኸይድ ትፈልጥ ኢኻ። ኣየናይ መዓልቲ ሽግር ኣጋጢምኒ ኢለካ ኢኻ ከምዚ ኢልካ ትዛረበኒ ዘለኻ? እዚ እኮ ዓቢ ነገር እዩ ስምረት። ዋላ እንተ ዘየዕበኹኺ ኣቦኺ ምዃነይ ኣይተርፈክን እዩ። ወለድኻ ኸኣ ይሕመቑ ይንፍዑ ክትቅይሮም ኣይትኽእልን ኢኻ። ኣነ ግን ብጽፍረይ ከም ዝዓበኹ ትፈልጥ ኢኻ መስለኒ። እሞ ጸገም ስለ ዘጋጠመና ኣሉና ኣንቲ ስምረት ጓለይ። ናተይ ሕመቕ ከኣ ኣሎ። ነዚ ዝኽሕዶ ኣይኮንኩን። ከመይ ውዒልክን ኣዲያ ዘነጋሽ? ከመይ ውዒልካ? ጽባሕ ድሕሪ ጽባሕ እንዳበልካ ተድኽመኒ። መዓስ ገዛይ ትገድፈለይ? ኣቲ ናይ ኣዲያ ዘነጋሽ፣ ወግሐ ጸብሐ ገዛይ ግደፈለይ እንዳበልክን ድቃስ ክትከልኣኒ። ቁሩብ ብሓሳባ። ሰብ እኮ እየ፣ ሰብ። ሰብ ምዃንካ መዓስ ጠፊኡኒ? ገዛይ ግደፈለይ እየ ዝብለካ ዘለኹ። ኣብዛ ሰዓት እዚኣሲ ናበይ ክኸይድ ትሓስባኒ ኣለኽን? እስኪ ንገራኒ፣ ኣበይ ክኸይድ? ኣንታ መዓረ፣ እቲ ንወለድኻ ክትብሎም ዝግብኣካ ስምዐ ክትብለኒ? ኣነ ንድላየ ክእቱ፣ ንድላየ ክውጽእ ጨፈፍ ኢለ እየ ስርሐ ዝበን። ደሓን፣ ሕጊ የውጻኒ። ሕጊ ድዩ እትዩካ? ኣድያ ዘነጋሽ፣ ኣነ ንስኽን ዝገበርናዮ ውዕል ሕጊ ዶ ኣይኮነን? ሕጊ ድማ ብሰላም እትዩኒ። ምስ ተዓመጽና ኸኣ መዕቆቢ ኾነና። ዓማጺት እዚኣ ዘነጋሽ። መልስ እባ፣ ድንንድን ኣይኮነን። ባዕልኹም ደይኮንኩምን ገዛ ነስርሕ ስለ ዘለና ክንገድፈልክን ኢና እናበልኩም ሰብኣይኩምን ሰበይትኹም ዶሮን ዶሮን ትብሉ ዝነበርኩም ዶሮናት። ይቕሬታ ግበራልና። ዓለም ከምቲ ንሓስቦ ኣይኮነትልና። ኣይ። ውክልና እንዲ ክገብር ደልየ፣ እንታይ እንታይ የድልየኒ? ሕራይ፣ ብዙሕ ዓይነት ውክልና እንድዩ ዘሎ። ንኣብነት። ውክልና ንጹርን ንዘድለየና ንጥፈትን ጥራይ ክኸውን ይግባእ። ውክልና ተጻሒፉ ምስ ተወደአ፣ ብኽልቲኡ ወገን ክንበብን ክርዳእን ይግባእ። ውክልና ኣብ ምጽሓፍ፣ ጸሓፍቲ ጉዳያት ግቡእ መስርሕ ክኽተሉ ይግባእ። ውክልና ስርሑ ምስ ወደአ፣ ብግቡእ ክስረዝ ይግባእ። ዓለም ከም ዝሓሰብካዮ ከም ዘይኮነ ዳ ሕጂ ድዩ ዝርዳእካ ዘሎ? ኣንታ ዘምና ኣሽባ ለባማት ኣይኮንኩምን። ናድያ ዘነጋሽ፣ በጃኽን እባ፣ በጃኽን እባ መሓራኒ። ስራሕ እኮ እየ ውዒለ። ንእሽተይ ከዕርፍ ደኺመ እየ ዘለኹ። ስራሕ ዝወዓለ ከምዚ ከማኻ ኣይምድርን እዩ። ግዳ፣ ከምቲ ብሰላም ዘእተኹኻ ብሰላም ገዛይ ክትገድፈለይ ሕሰበሉ። ሕሰበሉ እብለካ ኣለኹ። ዋይለይ። ደሓን ነዚ ገዲፍና እስኪ ናብ መምጽኤ ክኣቱ። ሰብ ከም ዘይገበረትክስ ንብረታ ንጓና ኣሕሊፍኪ ክትብዮ? መን እዩ ከምኡ ኢሉካ ኣቦ? ንሳ እታ ለምለም። ትባር ከም ዘሕደገትኪ ፈሊጠ እየ። ኣንታ ኣቦ ተሃዊኸ እያ። ኣነ ንንብረታ ከመይ ገይረ ክዋገየሉ ይኽእል? ኣነ ወኪል እምበር ካልእ ሓላፍነት ኣለኒ ድዩ? እንተኾነ ንሳ ግን ደልያቶ። እሞ እንታይ ኣልዕል ኣቢላ እያ ከምኡ ትብል ዘላ? እንድዒ መሲልዋ ኸውን። ምኽንያት ዘይብሎ ስቕ ኢሉ መስለካ እዩ። ባረይ ነቲ ዝወለደላ ኣሕሊፋ ክትህቦ ሰባት ሓቢሮምኒ ኢላትኒ። ኣቦ፣ ንሳ ዝበለት ትበል። ንስኻ ቁሩብ ኣይትሓስብን ዲኻ? ናይ ሰብ ንብረት ንጓና የሕሊፍካ ትህቦ ዲኻ? ትህቦ ኢኻ? ንጓና እኮ ኣይኮነትን ትብል ዘላ። ነቲ ዝወለደላ እያ ትብል ዘላ። ስቕ ኢላ እያ ደሓን ኣቦ። እሳ ደልያቶ እንድያ ዘላ፣ ኣነ ኸኣ ንብረታ ስለ ዝኾነ ንብረታ ጠንጢነላ ወፂአ ኣለኹ። ስምረት፣ ዘዕበየትኪ ሓትነኺ እኮ እያ ኣንቲ። ኣክንዲ ምስጋናስ ከምዚ ክትፈድያ? ኣንታ ኣቦ በጃኻ ግደፈኒ። ኣነ ንብረታ ገዲፈላ ወፂኤ ኣለኹ ብለካ ኣለኹ። እንታይ ካልእ ትእውደኒ ነገር ኣለዋ ድዩ? ናይ ዘዕበየትኒ ካሕሳ ትጽበ እንተላ ከኣኒ ቁሩብ ግዜ ሃበኒ በላ። ሕማቕ ኣለኺ፣ ሕማቕ ኣለኺ፣ ሕማቕ ኣለኺ። ኣንታ ኣቦ በጃኻ ግደፈኒ። ድሕሪ ሕጂ እውን ከምዚ ክትብለኒ ከማን ኣይትምጸኒ በቃ። ኣይመጽን እየ። ንዓኺ ክረክብ ዝረኸብክዎ መከራ ኣነ እየ ዝፈልጦ። ሳላ ተሌፎን ናይ መሓዛኺ ዝጸንሓኒ እምበሪ፣ ንስኺ ደኣ ንኸይረኸበኪ ተሌፎንኪ ዓጺኽያ እንዲኺ። ከይደ ደኣ ደሓን ኩኒ። ሕራይ ደሓን ኣቦ ኮፈል ሕራይ። እዋ፣ ኩሉ ባዕልኺ። ከምቲ ወሲንክዮ ዝነበርኪ ወሲንኪ ትም ዘይትብሊ። ካብ ገዛ ኣይባረርክን። ደሓን፣ ንሱ እሞ ይጽንሓልካ ሕጂ። ብዛዕባ እዚ ሰሚራ ኣቕሪባትልካ ዘላ ክሲ ብሓባር ኮይንና ክንብድሆ ንኽእል ዶ ኣይንኽእልን? ብዛዕባ እዚ ጥራሕ እየ ክዛረበካ መጺአ ዘለኹ። እዞም ዓርከይ፣ ንስኻትኩም እኮ ንነዊሕ ዓመታት ጽቡቕን ሕማቕን ዝረኣኹም ሰብ ሓዳር ኢኹም። ሓደ ነቲ ሓደ ከጉልሎ ኣይክእልን እዩ። ንዓኻትኩም ክረኣየኩም ዘይኽእል ብዙሕ ኣግማድ ዘተኣሳስረኩም ኣብ መንጎኹም ኣሎ። ሕጂ ድማ ትርሓስ ለባም ስለ ዝኾነት እያ እንቋዕ ደኣ ከሰሰቶ ከይበለት ከተዘራርበካ መጺኣ ዘላ። ሕጂ እሞ እንታይ ዘረባ ክህሉ እዩ? ሕራይ እስኪ እንታይ ኢኺ ክትብሊ ደሊኺ ክንሰምዓኪ? ብዛዕባ እዚ ቀሪብልካ ዘሎ ክሲ ዝፈለጥኮ ነገር የለን እሞ ክትሕብረኒ ዶ? ህዋ፣ ኣነ እኳ እየ ተኸሲሰ ዘለኹ። ንሱ ንዓኺ ይምልከትኒ። ግደፍ ዞሞ። መፍቶ ሰሚራ ክንከውን ኣይትፍቀድ። እዚ ቀሪብልካ ዘሎ ክሲ ብንጹህ ልቢ ትሓስብ እንድሕር ደኣ ኣሊኻ ኮይንካ ይምልከተኒ እዩ። ዜሩ ዜሩ ከኣ ኣብቲ ብሓባር ዘጥረናዮ ሃብቲ እዩ ክመጽእ። ቃል ኪዳን ኣሲሩላ ዝበሃል ዘሎ ከ ሓቂ ድዩ? ዋ፣ ይቕረ ኢለ ውላደይ ክርኢ ዝኸልከልክኒ ሰብ እኮ ኢኺ። ሕጂ እውን ወድኻ ምርኣይ ዝኸልከለካ ሰብ የለን። ኣብ ቅድሚ ምርኣይ ኣነ ነግረካ ኣለኹ። ኣብ ዘድልየካ እዋን መጺኻ ውላድካ ክትርኢ ትኽእል ኢኻ። ብዛዕባ እቲ ናይ ይቕረ ምባል ግን፣ ይቕረ ደኣ ክንደይ ሻዕ ዲኻ እሞ ክትብለኒ? ይቕረ እንዳበልካ ሓድሽ ማዕጾ ናይ ምትላል እንዳኸፈትካ። ዋ፣ ኣረ ስምዓያ። ኣንታ ዞሞ፣ ኣብ ክሳድ ምጽናሕ ዝዓብሰልና የብሉን። ቃል ኪዳን ጌርካ ኔርካ ዲኻ ዝብል ሕቶ እያ ኣልዒላ ዘላ። ኣይ፣ ማማ፣ ዓመታት ከርተት ኢላ ጽቡቕ ኣይረኸበትን። እዚ ገዛ ኣብ ኢድ ዞሞን ሰሚረን እንተወዲቑ፣ ሓንቲ ለይቲ ከማን ኣይትሓድርን እያ። ኩሉ ርደአኒ ዳዊት ዓርከይ። እንተኾነ ሕጊ ክዕመጽ ክተሓባበር ፍቓደኛ ኣይኮንኩን። ዋ፣ ትማሊ እውን ነጊረካ እየ። ዝከኣል ተዝኸውን ልዕሌኻ ዝቐርብ ዓርኪ የብለይን። ኣንታ እንታይ ዓይነት ዘረባ ኢኻ ትዛረበኒ ዘለኻ? ዞሞ ምስ ወሽምኡ ናብቲ ገዛ ይእቶ፣ ይውረስዎ። ንስኻትኩም ትም ኢልኩም ረኣዩ ዲኻ ትብለና ዘለኻ? ትም ኢልካ ዶ ረኣይ ኮይኑ? ሰሚራ ኣቕሪባቶ ዘላ ክሲ ግን ክርክር ኣቕሪብካ እውን ዘዕውት ኣይኮነን። ዋ፣ ኣቐዲምና ዕርቂ ክትግበር ዝመዓድና እውን ስለ ዘየዋጽእ እዩ። ዋ፣ ዮሴፍ፣ ማማ ልኢኻትኒ እኮ እየ መጺእካ ዘለኹ። ክትልእኸካ ትኽእል እንድያ። ግን ንስኻ ብኣፍልጦ ሕጊ ካብኣ ስለ ትሓይሽ ከተረድኣለይ ጥራይ እዩ ዘለካ። ኣነ ኣብዚ ጉዳይ ዝገብሮ ነገር የለን። ምስ ገዛና ግን ክትባተኽ ኢኻ ትፈልጥ። እንታይ ኢኻ ትብለኒ ዘለኻ? ስሬኻ ብርእስኻ ኣውጽኣዮ ተዝብሉኻ መውጽእኻዮ? ተውጽኦ። ንሓውኻን ንዓርካን ክትብል ተውጽኦ። ኣነ ነይረ ተትኸውን ንሓወይን ንዓርከይን ክብል መውጻእኽዎ ነይረ። ፕሊስ፣ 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 ዳዊት ተረድኣኒ። ኣነ ወላ ካብ ሕጊ ወጻኢ ክተሓባበረኩም ተፈቲነ፣ ሕጊ ክዕምጽ፣ ዝመሓልኩሉ ሞያ ክጥሕስ ተዘይኮይኑ፣ ወላ ሓንቲ ዝርከብ ፍረ የለን። ስምዓኒ፣ ኣነ ሕጊ ስለ ዝዓመጽኩ፣ ካልኦት ዝከላኸለሉ የለውን ማለት ኣይኮነን። እምቧ፣ እምቧ። ኣነ ደኣ ከም ዘይትሕግዘኒ እኮ እፈልጥ ነይረ እየ። ትፈልጥ፣ ካብ ሕጂ ንኔው ናተይን ናትካን ርክብ ኣብቂዑ እዩ። ምስ ሳሮን ሓፍተይ ዘለካ ርክብ ከማን ኣቋርጽ። ተወዲኡ። ነቶም ሰብኣይኪ ቃል ኪዳን ገይሩ ኢሎም ዝሓበሩኺ ዘይትሓትዮም ዝነበርኪ? ካብ ኣፍካ ክሰምዖ እንተደለኹኸ፣ ሕጂ ዲኻ ደኣ ክትሓባብኦ ትፍትን? ሓሲብካን መርሚርካን ዶ ኣይኮንካን ጌርካዮ? ኢለካ ነይረ እያ። እዛ ሰብ እዚኣ ፈጺማ ኣይትረዳዳእን እያ። ከምኡ ስለ ዝኾነ ከኣ እየ ክረኽባ ኣይደልን እየ ዝበልኩኻ። እንተ ረኸብካኒ ኸ እንታይ ዶ ክትከውን ኢኻ? ኣታ፣ ካብ እዝግሄርስ እምበር ሰብ ሓዳር ኢና ነይርና። እ? ወረ ካበይ ኢኻ ኣምጺእካዮ እዚ ኩሉ ጭካነ? ትርሓስ፣ ህድእ እሞ በሊ፣ ጉዳይና ከይንስሕዞ እሞ፣ እዚ ቀሪብልካ ዘሎ ክሲ ክልቴኹም ኮንኩም ክትገጥምዎ ካብ ዝብል ሓልዮት እያ ክተዘራርበካ መጺኣ ዘላ። እዚ ሓልዮት ኣይኮነን ድዩ? ደሓር ከኣ ንጸላኢትና ተሓባቢርና ንከላኸል ማለት ጌጋ ድዩ? ኣነ ፈጺመ ሓልዮት ኣይረኣኹላን። ሓላይት ነይራ እንተትኸውን ይቕረ ምተቐበለት። ኣንታ እዚ ኣብ እዋኑ ዝተወደአ ጉዳይ እዩ። ኣብዚ ናይ ሕጂ ሓልዮት ጥራይ ኣተኩር። ኣርኣያ፣ በጃኻ ግደፈኒ። ስቕ ኢልካ ኣብ ካልእ ጨንፈር ናይ ጸገም ኣይተእትወኒ። ዋ፣ እንታይ ክናወጽ ዲኻ ትደልየኒ ዘላ? ክናወጽ? ኦፍ! በስመ ኣብ ወወልድ ወመንፈስ ቅዱስ። ገና ኣብኣ እዩ ዘሎ፣ ኣብታ ናይ ቂም በዓቲ። እቕረ ኣይበለትለይን ዝብል ዘረባ ፈጺሙ ካብ ርእሱ የውርዳ እዩ። ተሰኪምዋ ኸኣ ክነብር እዩ። ንርእሱ ይበል እምበር ኣነስ ቀደም ረሲዐዮ እየ። ዋዕ ረሳዕኽዮ። ዘየድልየካ ምስካም ከኣ ኣየድልን እዩ። ክገርመክሲ ክልተ መነኮሳት ካብቲ ጌሾሞ ዝነበሩ ናብ ደብሮም እናተመልሱ ከለዉ ኣጋጣሚ ኣብ መንገዲ ውሕጅ የጋጥሞም እሞ ኣብቲ ቅድሚኦም ሓንቲ ጽብቕቲ መርዓት ኮፍ ኢላ ይርእይዋ። ሕጂ እቶም ዓቢ መነኮስ ቧእ እዛ መስሓትያን ከተስሕተና ኢሎም ገጾም ቅይር የብሉ። እቲ ንእሽተይ ግን ቅርብ ኢሉ ጸገማ ኩሉ ተረዲኡ ሓንጊሩ የሳግራ። እቶም ዓቢ መነኮስ ብተግባሩ ደስ ኣይበሎምን። ተቖጢዖም ነዊሕ ከይተዛረብዎ ጓዓዙ። ኣብቲ ጥቓ ደብሪ ምስ በጽሑ ስማዕ እስኪ ዓንተወይ ዝገበርካዮ ተረዲእካ ዶ? ብልዎ። እንታይ ዶ ገይረ እየ? ስለምንታይ ነዛ መስሓትያን ሓንጊርካ ኣሳጊርካያ? ኢሎሞ። ቧእ ኣነ ደኣ ሽዑ እንድየ ወሪደያ። ንስኹም ግን ክሳብ ሕጂ ኣብ ርእስኹም ተሸኪምኩማ ትኸዱ ዘለኹም ዝያዳ ትእብሱ ኣለኹም ኢልዎም ይበሃል። ናይ ዞሞ ኸኣ ከምዚ እዩ። ይገርም እኮ እዩ። ሃብቶመይ ትፈልጥ ዲኻ? ብዙሓት ሰባት ንሃብቲ ክኸድዎ ከለዉ፣ ኣነ ግን ሃብቲ ብእግሩን ብኢዱን ከም ዝመጽእ እየ ዝፈልጥ። ቬኖካ ኢለ ኸኣ ጸዊዐዮ ኣለኹ። ጸጋ ፍልስፍና መቸም ናይ ለቓዊስ ኮይኑ እዩ ዝስምዓኒ። ዋ! ሓቂ። ዘይሓዝኪ ሃብቲ ትቖጽሪ ኣለኺ። ወይ፣ ኣታ እንታይ ኢኻ ወደይ ንስኻ? ፋእ፣ ሰብ ክትስፎ ከሎስ ነብስኻ ደይገብረልካ። እንታይ ኢኻ ኾንካ ወደይ? ኣነ ረቢሐ ማለት ንስኻ ረቢሕካ ደይኮንካን። ከምኡ ዶ ይርድኣካ? ባእ። ስምዒ ጸጋ፣ ኣነ ዓስከርኪ ወይ ቦዲጋርድ ናትኪ ኣይኮንኩን። ኣብ ስራሕ እዚ ዝሳተፍ ዘለኹ እኮ ክረብሕ እምበር ጸጋ ጪማ ክትቅይሸኒ ገለ ኣይኮንኩን። እሞ እንታይ ኢኻ ኾንካ? ኣነ ዝሓዝክዎ ገንዘብ ኣለኒ ድዩ? ክሳብ ዝመጸኒ ተጸበ። ዋ ንዓባ፣ ዘይበላዕክዎ ገንዘብ ኣይተብልዓኒ። ዋ። ዋ። ጸጋ፣ ካልኣይ ግዜ ክትቅሽኒ ኢልኪ ትሕሰቢ። ካብ ሰሚራን ካብ ቲትን ዝወሰድክዮ ገንዘብ እኮ ኣብ ኢድኪ እምበር ቁንጣሮ ዝሃብክኒ የብልክን። ርእየካ ኣሎ፣ ዘይተኣደነ መጋየጺ ትገዝእ ከም ዘለኺ እዕዘብ ኣለኹ። ዳሕራይ ብዙሕ እየ ዝእውደኪ። ሕራይ፣ ሕራይ፣ ሰሚዐካ እኮ። ትእውደኒ ኢኻ፣ ብዙሕ ትእውደኒ። ምስ ረኸብኩ ከኣ እህበካ። ሕጂ ግን ኣብ ኬፋተይ ሙደይ ገለ መለ ኣይትሰባብረለይ። እንታይ ኢኻ ኾንካ? ብዛዕባ እቲ 70,000 ኣቦካ ኣቐሚጥክዮ ዘለኺ ኣይንተሓሳሰብ ኢና? እዚ ጨርሞ ደለኻ ኸ? ወይ ሃብቶም! ደምኪ ንፋሰስ ተኾይና ሕራይ። ዋ! ዋ! 70,000 ብጫልማ ተወዲኡ ትብል ኣለኺ? ዋ ንዓባ? ከስ፣ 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 ኺዲ። ወንተ ኮይነ ኢልካ ሃንደበት ቶግ ኢልካ እባ? ኣናፈራኽሪ ኣለኹ ጸጋ። ስራሕ ኣዳናይ ከኣ ኣይጠፍኣንን። ንስኺ እኮ እቲ ዝኣተኽለይ ቃል እውን ኣይፈጸምክን። ሕራይ፣ ሰሚዕናካ እኮ። ሕጂ ግን ዓቕሊ ምግባር ከድልየካ እዩ። ዓቕሊ። ጉዕዞና ኣብ ምውድኡ እዩ። እዋ። በቃ፣ እዋ። ገንዘብ ጥራይ ኣይኮንኩን ቃል ኣቲኽለይ። ካልእ እውን ዝኣተኽለይ ቃል ኣሎ።